ሓዲጋትካ ንኽትከይድ ዓለም ከም ቆርበት ጠሊከይ ተልፍዐካ ብናይ ዓለም ብልጭልጭን መልክዕን ዘበን ተለዊጡ ዘበን ክትካ በብእዋኑ ሓደስቲ ዝመስሉ ቁም ነገር ዘይብሎም ከጋጥሙካ እዮም። ኣይትደነቕ ንስኻ ግን ኩሉ ሳዕ በቲ ላዕለዋይ ተስፋኻ ጌርካ ንበር። በስመ ስላሴ ፍጹም ሰላም ናይ እግዚአብሔር አምላክ ምስ ኩላትና ይኹን። ስድራል እግዚአብሔር አምላክ ከመቐናሃቱምና ለማህንተን በሓድሽ ቪድዮ ኮይኑ ስንቂ ምኽሪ ዝብል ካብ መጽሓፍ ቅዱስ አቦታትና ብሉ ጻሓፉና ዝገርም መደብ ሒዘልኩም ቀሪብ ኣለኹ። ካብ መጀመርያ እስካብ መጨረሻ ስምዒኩም ሃናፅሪትኩም ኣብ ኮመንት ኣቕሙጡለይ ምትዋዕኩም ኣይፈለን ንኩለኩም ይፈቱ ሪከርድ ዝሕና ዛ ቪድዮ ክብለኩም መልካም ጊዜ። ተሓከኛ ሰላም አቤትካ ዘሎ ተሓከኛ ሰላም አቤትካ ዘሎ ረዳከ ይናወጽ ልበይ ልምናሎ ረዳከ ይናወጽ ልበይ ልምናሎ ተሓከኛ ሰላም አቤትካ ዘሎ ተሓከኛ ሰላም አቤትካ ዘሎ ረዳከ ይናወጽ ልበይ ልምናሎ ረዳከ ይናወጽ ልበይ ልምናሎ ተሓከኛ ሰላም አቤትካ ዘሎ ተሓከኛ ሰላም አቤትካ ዘሎ ረዳከ ይናወጽ ልበይ ልምናሎ ረዳከ ይናወጽ ልበይ ልምናሎ ረዳከ ይናወጽ ልበይ ልምናሎ ረዳከ ይናወጽ ልበይ ልምናሎ። ስንቂ ምኽሪ ኩሉ ሳዕ ሓሳብካ ቁንዕን ሓቄን ይኹን ካብ ተንኮልን ሓሰትን ረሓቕ ኣብ ሕልናኻ ክፉእ ሓሳብ ከይመጸካ ደገ ልቡናኻ ብተዓቁ ዕጾ። ሓደ ግዜ ስጋዊ ትምኒት ክስዕረካ ከም ክፉእ ከልቢ ኮይኑ ክመጸካ ይኽእል እዩ። ግን ትምኒት ከየንገስካ ክትኣስሮ ይግብአካ። ዓለም ከይተታለካ በቲ ሓሳዊ ክብራ ኣይትታለል። ዓለም ሓሳዊት እያ ከም በቕሊ ንዝተጓረበታ ትነድሕ ከም ህያው ዓቕምኻ ዓቂና ትግምግም እያ። ነብራኻ ብግዲ ምስ ሰብ እንተደኣ ኮይኑ ብፍቕርን ብትሕትናን ይኹን። ሓደ ግዜ ከዓ ሰባት በዓልቶም ንዓኻ ክፍትኑኻ ይጽዕሩ። ግና ኸማኻ ድኹማት ፍጥረት ምዃኖም ተረዲእኻ ብትዕግስቲ ይሕለፎም። ውርደትካን ውድቀትካን እኳ ዝፈቱ እንተኾኑ ከይተቐየምካዮም ነገር እትሕልፍ ኩሉ ከኣልኹን ህሊ ክላማዮ ፍጥ ከም ዝበሃል ብህሊ ክትገብሮ ሓደ እኳ ኣይሃሊኻ። ዕድመ ገመድ ከም ዝወትኮ ጊዜ ከም ዝቐረበ ኣይትረስዕ። ንጽባሕቱ ለስጋዊ ወይ ከዓ መንፈሳዊ ተግባር ኣይሃሊኻ። መዓልትኻ ሎሙ እያ ጽባሕ እሞ ናይ ካሊእ ሰባት ምዃና ኣይትረስዕ። ንሰብ መሃር ካብ ክፉእ ናብ ጽቡቕ ክትምልስ እንተኽኢልካ እውን ጽቡቕ እዩ። ዝሐሸ ግን ንባዕልኻ ንገዛእ ርእስኻ ምኽርኻ ተቆጻጺርካ ምንባር ምኽኣል እዩ። ኦ ሰብ ዓለም ጽላሎት እያ። ቆላ እንተወረደትካ ትወርድ ከበሳ እንተደየበትካ ድማ ትድይብ። እንተሰዓብካያ ትሃድም ዘይትጭበጥ ገየመ እያ። ንዒካያ እንተመነንካኻ ትስዕበካ ገዳም እንተኣትኻ ከኣምሳኻ ተኣቱ። ኣብዛ ከም ጽላሎት ዝኾነት ዓለም ተጠንቂቕካ ንበር። መኽበብ ምዕራፍ 1:1 ናይ ዓለም ከንቱነት ከም ዕምባባ ረጋፊ ከም ጽላሎት ሓላፊ ምዃኑ ተረዲእኻ ክሳብ መወዳእታ ህይወት ካብ መጻወዲ ዓለም ምእንቲ ኸድሕነካ ንፈጣሪኻ ብጸሎት ለሙኖ። ብግዲ ከይፎተኻ ካብ ዓለም ምኻድካ ኣይተርፍን እዩ። ናብ ዓለም ሒዝካዮ ዝመጻኻ ከምዘየሎ ከምኡ ኸዓ ካብ ዓለም እትማልኦ ነገር የልዎን። ሓዲጋትካ ንኽትከይድ ዓለም ከም ቆርበት ጠሊከይ ተልፍዐካ ብናይ ዓለም ብልጭልጭን መልክዕን ኣይትማረኽ። ንፈጣሪኻ ክሳብ ምርሳዕ ከይተብጽሐካ ካብ ዓለም ብሞት ክትፍለ ብፈጣሪኻ ክትጽዋዕ ከለኻ ምሳኻ ዝኸይድ ሃብቲ እንተሃልዩ ሃይማኖትን ግብርን እዩ። ስለዚ ኣብዚ ዓለም ከለኻ ንዘን ሃብትታት ሓልወን ዋጋ ኣውሂወን ናይ ዘለኣለም ህይወት ንምውራስ ዘብቅዓኻ ንእግዚአብሔር ዘርኢኻ እዚአን እየን። ንዘን ናውቲ እዚአን ከም ብሌን ዓይንኻ ተጠንቀቐለን። ከም ይሁዳ ብገንዘብ ከም ኢሳው ብኽርንኡ ብብልዒ ሃይማኖትካ ኣይትሽጥን ኣይትልውጥን። ኣብ ተዋህዶ ሃይማኖትካ ጸኒዕኻ ብትሩፋት ንበር።
ዘበን ተለዊጡ ዘበን ክትካ በብእዋኑ ሓደስቲ ዝመስሉኦም ነገር ዘይብሎም ከጋጥሙኻ እዮም። ኣይትደነቕ ንስኻ ግን ኩሉ ሳዕ በቲ ላዕለዋይ ተስፋኻ ጌርካ ንበር። ነቲ ብስጋ ተገሊጹ ናብ ዓለም ዝመጸ ወልዲ እግዚኣብሔር ከይፍለየካ ተማህፀኖ። ካብ ኩሉ ፍጥረት ኣውልፁ ዘኽብራ ኣዲኡ ቅድስቲ ድንግል ማርያም ብምኽባራን ብፍቕራን ብኣማላድነታን ተማህፀና። ጸጋ ክዕድለካ ዝኽእል መድሃኒ ዓለም ወትሩ ለሞኖ። መድሃኒ ዓለምካ ብቓሉ እሙን ስለ ዝኾነ ክበካዩ ዋላ እኳ ክፉእን ሓጢአተኛን እንተኾንካ ንንስሓ ዘበቅዕ ኣምላኽ ናይ ጽድቂ ርፍራፍ ከም ዘይኸለካ ብሙሉእ ልብኻ ተስፋ ግበር። ማቴዎስ ምዕራፍ 15 ፍቕዲ 27-28 ንምልከት። ብኡ ዝኣመነ ንዕኡ ዝለመነ ዝሓፈረ የልወን። ከም ዘይሕፍረካ ርግፀኛ ኮይንካ ብእምነት ኦርቶዶክስ ተዋህዶ ጸኒዕኻ ንበር። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለይ። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለይ። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለይ። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን። ስለ ቃሉን ስለ መዝሙሩን ልዑል እግዚኣብሔር ኣምላኽና ዝኸበረ ዝተመስገነ ይኹን። እና ለማዓንቲ መደበይ ካብ ባሕሪ ብጭልፋ ከም ዝበሃል ካብ ቦታትና ዝፅሓፉና መፅሓፍቲ ኣብ ህይወትና ጠቃሚ ዝኾነ ምክርታት ቀዳማይ ፓርት እዚ መስል ካልኣይ ፓርት ከም ፍቃድ ኣምላክ ክቕፅል እየ። ብዙሕ ጌጋ ክጋገ ይኽእል ካብ ጌጋ ኣርሙኒ ብትክክል ደሞ ስምዕዎ ብዙሕ ከምህረና ዝኽእል ነገራት እዩ። ኣብ ህይወትና ሒዝና ይኹን ጓዓዝ ንኽእል ኣብ ህይወትና ኣድላይ ዝኾነ እግዚኣብሔር ዝፈትዎ መንገዲ ልወስደና ምክርታት እዩ። ካብ መፅሓፍ ቅዱስ ዝተፅሓፈ ዝወፀ ካብ ቦታትና ዝፅሓፉና እዩ። ኩላትና ንስማዕ ኩለኩም ይፈቱ። ስለዚ ወደ ኣስተረፈ ባፍቆል ሰማይ ተኣረመለይ ያው ቃጻላይ ሰሙን በኻሊ መደብ እስካን ንራኸብ ናሽዕ ሰባት ይበልና። ስብሐት ለእግዚአብሔር።